ሰላም፣ ከመይ ጸኒሕኩም ክቡራት ተኸታተልትና? ኣብ ውሽጥን ወጻእን እትርከብ ህዝብና ርሑስ በዓል ናጽነት ይግበረልና ንብል። ንሎሚ ቀሪብናያ ዘለና ዛዕባና ኣብዚ ዝሓለፈ 34 ዓመታት ኣብ መዳይ ጥዕና፣ ብፍላይ ድማ ኣብ ምዕባለ ዓቕሚ ሰብ ሚኒስትሪ ጥዕና ዝተኻየደ ስራሓት ከመይ ከም ዝመስል ኢና ክንድህስስ። ነዚ መብርሂ ዝህበና ኣብ ሚኒስትሪ ጥዕና ግዝያዊ ዳይሬክተር ጀነራል ክፍሊ ፖሊሲ ውጥንን ምዕባለ ዓቕሚ ሰብን ዶክተር ብርሃነ ደብሩ ምሳና ኣብ ስቱድዮ ኣሎ። ብስመይን ብስምኩም እንዳመስገንኩ ብቐጥታ ናብ ቃለ መሕትትና ክንሰግር። ዶክተር፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ከምዚ ክጥቀስ ዝጸንሐ፣ ጥዕና እቲ ዝዓበየ ተልእኾ ወይ ሃገራዊ ተልእኾ ናይ ሓንቲ ሃገር እዩ። ውሕስነት ጥዕና ሓደ ሕብረተሰብ ማለት ውሕስነት ህላውነትን ቀጻልነትን ህዝቢ ወይ ሃገር ማለት እዩ። ስለዚ ሚኒስትሪ ጥዕና ኣብ ዝሓለፈ 34 ዓመታት ነዚ ገዚፍ ተልእኾ እዚ ንምብዳህ ወይ ንምግጣም፣ ዓቕሚ ሰቡ ንምድልዳል እንታይ እንታይ ሜላታት እዩ ተጠቒሙ፣ እንታይ እንታይ ስራሓት ከ ኣበርኪቱ ዝብል ኢና ክንድህስስ። ከም መበገሲ ግን እስከ ምናልባት ፖሊሲ ሚኒስትሪ ጥዕና ኣብ ምዕባለ ዓቕሚ ሰብ ከመይ እዩ ዝመስል? ሕራይ፣ የቐንየለይ። ብመጀመርያ ርሑስ በዓል ቅንያት ንኹላህና ይግበሮ። ከምዚ ክበሃል ዝጸንሐ ብዛዕባ ምምዕባል ዓቕሚ ሰብ ክንዛረብ እንተኾላ ኮይና፣ ብመጀመርያ እቲ ፖሊሲ ሚኒስትሪ ጥዕና ካብኡ እዩ ዝብገስ። እቲ ፖሊሲ ነቲ ምምዕባል ዓቕሚ ሰብ እውን ከም እንፈልጦ፣ እቲ ራእይ ሚኒስትሪ ጥዕና ኣድማዒ፣ ቅቡል፣ ብቑዕ፣ ቀጻልነቱ ዝተረጋገጸ፣ ሃንቀውታ ህዝቢ ዝምልስ ኣገልግሎት ጥዕና ንኹሉ ዜጋ ኣብ ኩሉ ከባቢታት፣ ኣብ ርሑቕን ቀረባን፣ ኣብ ገጠራትን ከተማታትን ንምብጻሕ እዩ ዝብል። ብሓፈሽኡ ከም ጭርሖ ከማን እቲ ፖሊሲ ሚኒስትሪ ጥዕና እንታይ እዩ ዝብል ኣለዎ? ምዕዛዝ ጥዕና ጽቡቕ ህላወን ንኹሉ ኤርትራውን ኣብ ኤርትራ ዝነብርን ኣብ ኩሉ ዕድመ ዝብል ጭርሖ እዩ ዘለዎ። ነዚ ብግምት ኣትዩ እቲ ፖሊሲ ናይ ምምዕባል ዓቕሚ ሰብ እንድሕር ርኢና፣ ኣብ ሃገርና ዘሎ ዝፈርን ናይ ጥዕና በዓል ሞያ ምስ ዓለማዊ ቴክኖሎጂ እናማዕበለ ዝኸይድ፣ ዝሰልጠነ፣ ብቕዓት ዘለዎ፣ ተበግሶ ዘለዎ፣ ናይ ስራሕ ተበግሶኡ ክብ ከብልን ዝማዕበለ ከም ዝኸውን ምርግጋጽ ናይቲ በዓል ሞያ እዩ እቲ ክስታዩ። ነዚ ክንብል ናብቲ ቀንዲ ናይ ምምዕባል ዓቕሚ ሰብ ቅድሚ ምኻድና፣ ሓደ ሃገራዊ ጥዕና ዘቑሙ ዓንድታት ኣለዉ፣ ሸውዓተ ዓንድታት። እዚኣቶም ሸውዓተ ዓንድታት፣ ቀዳማይ መሪሕነትን ምሕደራን እዩ፣ ሊደርሺፕ ኤንድ ጋቨርናንስ ንብሎ። እቲ ካልኣይ ሄልዝ ወርክ ፎርስ፣ እዚ ሕጂ ክንዛረበሉ ተቐሪብና ዘለና ምምዕባል ዓቕሚ ሰብ እዩ። ሳልሳይ ሜዲሲንስ ኤንድ ፕሮዳክትስ ኤንድ ሳፕላይስ ንብሎ፣ ናውቲ መድሃኒትን ቀረብን ዝምልከት። ራብዓይ ትሕተ ቅርጺ እዩ። ሓምሻይ እቲ ስርዓት ኣገልግሎት ጥዕና እዩ። ሓምሻይ HIS ንብሎ ወይ ከዓ ስርዓት ሓበሬታን መጽናዕትን እዩ። ሻውዓይ ብዘይ ምወላ ዝኸውን ስለ ዘየሎ ሄልዝ ፋይናንሲንግ እዩ። እዚ ምርኩስ ብምግባር ተልእኾ ሚኒስትሪ ጥዕና ኣብ ምምዕባል ዓቕሚ ሰብ እንድሕር ርኢና፣ እኹል ቀረብ ናይ ጥዕና በዓል ሞያ ምርግጋጽ እዩ። ምስ ዝቀያየር ቴክኖሎጂ እናማዕበለ ዝኸይድ ብዝሑን ዓይነቱን ብቕዓቱን ተበግሶኡን ክብ ክብል ከም ዘለዎ እዩ ዝገብር። ነዚ ሚሽን እዚ ወይ ተልእኾ እዚ ንምውሓስ ዝኽተሎ ሰለስተ ነገራት ኣለዎ። ሓደ፣ ቅኑዕ ውጥን ዓቕሚ ሰብ ክህሉ ኣለዎ። እዚ ሂዩማን ሪሶርስ ፕላኒንግ ንብሎ፣ ከይወጠንካ፣ ውጥን ከይሃለወካ ክሰርሕ ኣይትኽእልን ኢኻ። እቲ ካልኣይ፣ ብቑዕ ኣቕርቦት ስልጠናን ምምዕባል ዓቕሚ ሰብን፣ ሂዩማን ሪሶርስ ትሬኒንግ ኤንድ ዴቨሎፕመንት ንብሎ እዩ። እቲ ሳልሳይ፣ ምዕሩይ ምደባ፣ ምቕራሕን ዓቕሚ ሰብ ወይ ከዓ ሂዩማን ሪሶርስ ማኔጅመንት ንብሎ እዩ። እቲ ምምዕባል ዓቕሚ ሰብ ኣብዘን ሰለስተ እዚኣተን ኣተኲሩ እዩ ዝሰርሕ። ነዚ ንምርኣይ፣ ኣብዚ 34 ዓመት ዝሓለፈ ናይ ናጽነት ግዜ፣ ሚኒስትሪ ጥዕና ንምምዕባል ዓቕሚ ሰብ ንጹራት ዝኾኑ ሜላታት ተኸቲሉ ክሰርሕ እዩ ጸኒሑ። እዞም ንጹራት ሜላታት እዚኣቶም እንታይ እዮም እንድሕር ኢልና፣ ሓደ፣ ቀረብ ሓደስቲ ሞያተኛታት በብግዚኡ ብውሁድን ውጥንን መንገዲ ምክያድ። ነዚ ንምግባር ከዓ መምሃሪ ትካላት ጥዕና ወይ መሰልጠኒ ማእከላት ጥዕና ንዝነበራ ምዕባይ፣ ሓደስቲ ብምኽፋትን ሓደ ሜላ ተኸቲሉ። እቲ ካልኣይ ኣብ መጀመርያ ዓመታት ኣብ ውሽጢ ሃገር ክወሃቡ ንዘይተኻእሉ ኣብቲ መጀመርያ ዝነበረ ውሑድ ዓቕሚ ሰብ ስለ ዝነበረ ኣብ ሃገርና ክወሃቡ ንዘይተኻእሉ ጥዕናዊ ሞያታት በብግዚኡ ብናይ ርሑቕን ቀረባን ናይ ምልእኣኽ ትምህርቲ እንዳሃብካ ከም ዝዓብዩ ምግባር እዩ። እዚ እንታይ እዩ እንተሪእና ኣብዚ ዝሓለፈ 34 ዓመት ንደገ እናለኣኸ ናብ ኤውሮጳ፣ ኣሜሪካ፣ ካልኦት ሃገራት ብምልኣኽ እቶም ቀንዲ ኣድለይ ዝበሃሉ ሞያተኛታት ሓካይም ካልኦትን ስፔሻሊስትን ብምልኣኽ ክሰርሕ ጸኒሑ። እቲ ካልኣይ ከዓ ኣብ ውሽጢ ሃገር ኮይኖም ምስ ፍሉጣት ዩኒቨርሲታት ኣብ ዓለም ዘለዋ ብናይ ምልእኣኽ ትምህርቲ እቶም ሞያተኛታት ኣብ ሚኒስትሪ ጥዕና ዘለዉ ሞያተኛታት ከም ዝዓብዩን ከም ዝፈርዩን ክገብር ጸኒሑ። እዚ ሕጂ ክንሪኦ ከለና ኣብ ዝሓለፈ 34 ልዕሊ 4600 ኣቢሉ ሞያተኛታት ብከምዚ ዓይነት ሰልጢኖም። እዚኣቶም ካብ ዲፕሎማ ነርስ ጀሚርካ ቀዳማይ ካልኣይ ዲግሪ፣ ሳልሳይ ዲግሪ ክኢላታት ወይ እዞም ስፔሻሊስት ንብሎም ከሰልጥን ጸኒሑ ማለት እዩ። ብከምዚ እቲ ዝዓበየ ከዓ ነተን ዝነበራ ኣብያተ ትምህርቲ ተሓጋገዝቲ ነርስ ኣስመራን ቤት ትምህርቲ ነርስ ኣስመራን እየን ጸኒሐናና። እዚኣተን በቲ ግዜ እቲ ዘፍርዮ ዝነበራ እቲ ናተን ፕሮዳክሽን ሬት ኣዝዩ ውሑድ ብምንባሩ ነዚአን ብምዕባይን ካልኦት መሰልጠኒ ማእከላት ኣብ ዞባታት ብምኽፋትን እዩ ክሰርሕ ጀሚሩ። ከም ኣብነት ንምቁፃር እንድሕር ኢና ቤት ትምህርቲ ነርስ ኣስመራ ኣብ እዋን ደርግ ቤት ትምህርቲ ነርስ ኣስመራ ተባሂሉ ኣብ እዋን ሃይለ ስላሴ ብ1955 ክምስረት ከሎ ቤት ትምህርቲ ነርስ እቴጌ መነን ተባሂሉ ይፅዋዕ ነይሩ። ኣብ ዝሓለፈ ካብ 1959 ጀሚሩ ዘውፅኦም ነርሳት እንተሪእና ስጋብ 1990 1021 ኣውፂኡ። እዚኣቶም ከዓ ንኩሎም ኣብ ኤርትራ ዘይኮነ ንሙሉእ ሃገር ኢትዮጵያ ዝኸይድ ዝነበረ ዓቕሚ ሰብ እዩ ዘፍሪ ነይሩ። ብድሕሪ ምስፍሑ እዚ ቤት ትምህርቲ እዚ ግን ካብ 1991 ስጋብ 2021 ግን ከባቢ 3000 ዝኾኑ ነርስታት ከም ዝፈርዩ ተገይሩ ኣሎ። እዚ ክንሪኦ ከለና ብዳርጋ ብ180 ፐርሰንት ዕብየት ከም ዘርኢ እዩ ተገይሩ። እቲ ቤት ትምህርቲ ተሓጋገዝቲ ነርስ ኣስመራ ዝበሃል ኣብ እዋን ሃይለ ስላሴ ብ1966 ዝተመስረተ እዩ ነይሩ። ቤት ትምህርቲ ድረሰር ተባሂሉ ይፅዋዕ ነይሩ። ድሕሪ ናፅነት ኣብቲ መጀመርያ ናይ ናፅነት ዓመታት ክንደይ የፍሪ ነይሩ እንድሕር ርኢናዮ 50 60 ዓመት እናፍረየ ዝኸይድ ነይሩ። ብጠቕላላ ከዓ ስጋዕ እቲ ግዜ እቲ ስጋዕ 1991 ከባቢ 860 ተሓጋገዝቲ ነርሲ ኣፍርዩ ነይሩ። ብድሕሪኡ ግን ሓደሽቲ መሰልጠኒ ማእከላት ብምኽፋትን ነተን ዝነበራ ብምዕባይን ግን መንግስቲ ኤርትራ ወይ ሚኒስትሪ ጥዕና ብዝገበሮ ወፍሪ ስጋዕ 5532 ኣብ ውሽጢ 34 ዓመት ክነፍሪ ክኢልና ኢና። እዚ ከዓ ብሚእታዊት ክንሪኦ ከለና ስጋዕ 766 ዕብየት ኣርእዩ። ብጀካዚ ኣብቲ መጀመርያ ዓመታት ሚኒስትሪ ጥዕና ኣብቲ 2004 ጀሚሩ ቤት ትምህርቲ ሕክምና ምስ መንግስቲ ኩባ ብምርዳእ ምስ ሓደ ሳንታ ክላራ ዩኒቨርሲቲ ዝተባህለት ናይ ዝምድና ምስራት ተገይሩ ቤት ትምህርቲ ሕክምና ኣብ ኤርትራ ንመጀመርያ ግዜ ክቐውም ክኢሉ። ኣብ 2004 ዝኣተዉ ስጋዕ 2009 ትምህርቲ ዝወሰዱ ከባቢ 30 ዝኾኑ ሓካይም ንመጀመርያ ግዜ ክፈርዩ ገይሩ። ብጀካዚ ናይ ስፔሻሊስት ዋሕዲ ኣብ ሃገርና ከም ዘሎ ፍሉጥ እዩ። ነዚ ንምባል ተባሂሉ እውን ናይ ድሕረ ምረቓ ቤት ትምህርቲ ተገይሩ ብሞያ ክኢላ ናይ ማህፀን፣ ክኢላ ናይ ሰርጀሪ ወይ ከዓ መጥባሕቲ ከም ዝፈርዩ ክገብር ክኢሉ። እዚ ቤት ትምህርቲ እዚ ድሒሩ ምስ ምውድዳብ ኣብ ሃገር ዝተገበረ ምውድዳብ ካብ ዲፕሎማ ንላዕሊ ብኮሚሽን ላዕለዋይ ትምህርቲ ክምእከል ክሕዝ ተሓስ ስጋዕ ዝተገብረ ሚኒስትሪ ጥዕና ከካይዶ ጸኒሑ እዩ። ካብ ሽዑ ጀሚሩ ግን ስጋዕ እዚ ሕጂ ኣብ ትሕቲ ኢንስቲትዩት ላዕለዋይ ትምህርቲ ኮይኑ ኮሌጅ ሕክምናን ጥዕናዊ ስነ ፍልጠትን ተባሂሉ ዝተፈላለዩ ሞያተኛታት ካብ ዲፕሎማ ካብ ዲግሪ ንላዕሊ እናፍረየ ይሰርሕ ኣሎ። እዚ ከዓ ዘፍርዮ ዘሎ ነርስታት ብዲፕሎማ የፍሪ፣ ብዲግሪ የፍሪ፣ ሓካይም የፍሪ፣ ስፔሻሊስት ከዓ ክኢላታት ብሸውዓተ ዓውደ ትምህርቲ የፍሪ ኣሎ። ሕጂ እቲ ኣብዚ 34 ዓመት ዝተገብረ ኣብ ምምዕባል ዓቕሚ ሰብ ወፍሪ ብኸምዚ ክግለጽ ይከኣል። ሕራይ ዶክተር ብርሃነ፣ ምናልባት ከምዚ ክትጠቕሶ ዝጸናሕካ፣ እዚ ምዕባል ዓቕሚ ሰብ እዚ እቲ ዝዓበየ ተልእኾ ናይ ውሕስነት ወይ ኣገልግሎት ጥዕና እዩ። ብምንታይ ዓይነት ውጥን ትሰርሑ ነዚ ዓቕሚ ሰብ እዚ ንምክትታል፣ ኣብ ግቡእ መዓልኡ ንኽውዕልን እንታይ ዓይነት ውጥን ወይ ፕላን ተውፅኡ? ከምቲ ኣቐዲመ ዝበልክዎ፣ ሓደ ካብቶም ሰለስተ እቲ ምምዕባል ዓቕሚ ዝሰርሓሉ ውጥን ወይ ፕላኒንግ ሓደ ስርሑ እዩ። ውጥን ክንብል ከለና እንታይ እዩ? ኣብዚ ሃገር ንዘለዉ ትካላት ጥዕና፣ ኣብዚ ሃገር ብሕጂ ንክኽፈቱ ዝድለዩ ትካላት ጥዕና ከይተረፈ ኣብ ግምት ኣእትዩ ናይ 5 ዓመት ውጥን በብግዜኡ የውፅእ እዩ። ስጋብ ኣብዚ ሕጂ ኣርባዕተ ውጥናት ነናይ 5 ዓመት ኣውፂና ኣለና። ኣብዚ ሕጂ ንሰርሓሉ ዘለና ካብ 2023 ስጋብ 2027 ውጥን ጌርና ኣለና። ብሓፈሽኡ ነቶም ኣገደስቲ ሙያተኛታት ዝበሃሉ እውን እቲ ፎርካስቲንግ ዝበሃል ትንበያ ስጋብ 2030 እቲ ሚኒስትሪ ኣውፂኡ እዩ ዝሰርሕ ዘሎ። እዚ ውጥን እዚ ክወፅእ ከሎ ሚኒስትሪ ጥዕና ንበይኑ ኣይኮነን ዘውፅእ። ሚኒስትሪ ጥዕና ምስ ካልኦት መሻርኽቲ፣ ምስ ሚኒስትሪ ትምህርቲ፣ ምስቶም ኣፍረይቲ ትካላት፣ ኢንስቲትዩት ላዕለዋይ ትምህርቲ፣ ካልኦት መሻርኽትናን ብሓባር ኮይና ክንደይ ዝኣኽሉ ሙያተኛታት ኣብ ዝመፅእ 5 ዓመት ክፈርዩ ይኽእል እዩ ተባሂሉ እዩ ዝስራሕ፣ ዝሕንፀፅ። ከምኡ ዶኩሜንታት ኣውፂና ከዓ እሱ ምስ ካልኦት መሻርኽትን ምስ ዝምልከቶም ኣካላት ኮይና በብግዚኡ ነውፅኦም ንሰርሓሉ ኣለና። እቲ ውጥን ሕጂ ክንሪኦ ከለና፣ ንኣብነት ኣብዚ በዚ ውጥን እዚ እናተሰርሐ ወሰኽ ኣገደስቲ ሞያውያን ጥዕና ኣብዚ ዝሓለፈ 34 ዓመት ተራእዩ ጸኒሑ። ነዚ እንድሕር ኢና ካብ ሓካይም ጀሚርና እቶም ኣገደስቲ ሞያተኛታት እንድሕር ኢና ኣብ 1991 20 ዝነበረ ኣብ 2024 ከባቢ 300 በፂሑ ኣሎ። ዝተማህሩ ማዕረ 400 እውን ኣምሂሩ እዩ። እዚ ብሚእታዊት ክንሪኦ ከለና ብ1355 ፐርሰንት ዝዓበየ እዩ። ሓካይም ስኒ ኣብ 1991 ሽዱሽተ ጥራይ እዮም ነይሮም። ኣብዚ ሕጂ 59 ኮይኑ ኣሎ። እዚ ከዓ ብ883 ሚእታዊት ዓብዩ ክንብል ንኽእል። ናይ ተሓጋገዝቲ ነርሳት እንድሕር ኢና ኣብቲ መጀመርያ 1991 ኣብዚ ሃገር ዝፀንሓናን ካብ ሜዳ ዝመፁን ሓዊስካ 1220 እዮም ነይሮም። ኣብዚ 34 ዓመት ከምቲ ኣቐዲመ ዝበልኩ 5532 ስለ ዝወሰኸ ብ172 ፐርሰንት ወሲኹ፣ ኣገልግሎት ኣብ ኩለን ኣብዘን 340 ኣቢለን ዝበፅሓ ሆስፒታላት፣ ማእከላት ጥዕና፣ ኮማዊ ሆስፒታላት፣ መደበራት ጥዕና፣ ክሊኒካት ተዋፊሮም ይሰርሑ ኣለዉ ማለት እዩ። ብናይ ደንቲስት ናይ ሓኪም ተራፒስት ክንርኢ ከለና ብዲፕሎማ ዝተመረቑ ናይ ስኒ 11 ነይሮም። እዚኣቶም ከዓ መብዛሕትኦም እቶም ካብ ገድሊ ዝመፁ ዝነበሩ እዮም። ብ166 ሓደሽቲ በቲ ውጥንቲ ስለ ዝፈረየ 1409 ፐርሰንት ወሰኽ ኣርእዩ ኣሎ። ናይ ሕክምና ላቦራቶሪ እንተርኢና ካብ 99 ናብ 537 ክዓቢ ክኢሉ። እዚ ከዓ ብ442 ፐርሰንት ማዕቢሉ ማለት እዩ። ራዲዮሎጂ ወይ እዚ ናይ ኤክስሬይ ቴክኒሻን ንብሎ ኣብ ውሱናት ከተማታት እዩ ጸኒሑ ኣብ 91። ብሰንኪ ዝተገብረ ወፍርን ሞያተኛታት ብምስልጣንን ከዓ 163 ከም ዝፈርዩ ተገይሩ፣ 482 ፐርሰንት ከም ዝዓብዩ ተገይሩ። ሕጂ እቲ ውጥን ከምዚ ዝበልክዎ ብክልተ መልክዑ እዩ ዝካየድ እቲ ውጥን። ዶክተር፣ ብዛዕባ ኣብ ሚኒስትሪ ጥዕና ዘለዉ ሰራሕተኛታት ብዝሒ ብመንፅር ድሕሪ ናፅነትን ክሳብ እዚ ሕጂ ዘሎ ክነፃፀር ከሎ ከመይ ኣሎ? ነቲ ኣብ ምሉእ ሃገር ዘድሊ ጠለባት ንምምላእ ኸ እንታይ እንታይ ሽግራት ኣሎ? ጠቕላላ ዓቕሚ ሰብ ሚኒስትሪ ጥዕና ክንሪኦ ከለና ኣብዚ 34 በቲ ኣቐድም ኣቢለ ክገልፆ ዝፀናሕኩ ዝተገብረ ወፍርን ስልጠናን ጠቕላላ ኣብዚ ግዜ እዚ ምምሕዳራውን ቴክኒካውን ሰራሕተኛታት ሚኒስትሪ ጥዕና 13,240 ኣቢሉ እዩ ዝኸውን። ካብዚኣቶም እቶም ቴክኒካዊ 7,619 ኮይኖም 57 ሚእታዊት ናይቲ ዓቕሚ ሰብ ኣብ ሚኒስትሪ ጥዕና ዘሎ ይበጽሕ። እቲ ምምሕዳራዊ ከዓ 43 ሚእታዊት ኮይኑ 5,621 እዩ። እዚ ዓቕሚ እዚ ክንሪኦ ከለና ኣብ ኩሉ ትካላት ጥዕና ናይዚ ሃገር ተዋፊሩ ዝሰርሕ ዘሎ እዩ። ብዕድመ ናይዞም ሰራሕተኛታት ክንሪኦ ከሎ መብዛሕትኦም ድሕሪ ናጽነት ዝሰልጠኑ ብምዃኖም ትሕቲ 40 ዓመት ዕድሚኦም እንድሕር ኢና 60 ሚእታዊት ኣቢሎም ምኾኖም። ካብ 40 ስጋዕ 65 ዓመት ዕድመ ዘለዎም ከዓ 32 ሚእታዊት እዮም። ልዕሊ 65 ዓመት ዕድመ ዘለዎም ከዓ 8 ሚእታዊት ኣቢሉ እዩ ዝኸውን። ብጾታዊ ዓይነት ክንሪኦ ከለና 48 ሚእታዊት ደቂ ተባዕትዮ፣ 52 ሚእታዊት ከዓ ደቂ ኣንስትዮ ኮይነን ንረኽበን። እዚ ዓቕሚ እዚ ክንሪኦ ከለና ምስ 1991 ክወዳደር ከሎ፣ ንኣብነት ነርስ ዲፕሎማ ኣብ 1991 ሓደ ነርስ ን9,500 ሰብ ክሕክም ሬሾ እዩ ዝበጽሕ ነይሩ። ኣብዚ ግዜ እዚ ግን ሓደ ነርስ ን2,400 ኣቢሉ እዩ ዝበጽሕ ዘሎ። እዚ ክንሪኦ ከለና ብ500 ሚእታዊት ወሲኹ ክንብል ንኽእል። ናይ ሓኪም እንድሕር ኢና ሕጂ ኣብ ከባቢ 91 20 ሓካይም ጥራይ እዮም ነይሮም። ኣብዚ ግዜ እዚ ልዕሊ 300 ሓካይም ስለ ዘለዉ ሓደ ሓኪም ን12,250 ኣቢሉ ይበጽሕ ኣሎ። ኣብ 91 ግን ን37,000 እዩ ነይሩ። እቲ ካልእ ዓቕሚ ሰብ እውን ልክዕ ከምኡ። ፋርማሲ ንኣብነት ኣብ 91 ሓደ ፋርማሲ ቴክኒሽያን ናይ ዲግሪ ይኹን ናይ ዲፕሎማ ይኹን ን57,000 እዩ ዝበጽሕ ነይሩ። ኣብዚ ግዜ እዚ ግን ሓደ ን7,000 ኣቢሉ ይበጽሕ ኣሎ። እዚ ክንሪኦ ከለና እንታይ እዩ እቲ ወሰኽ ኣዝዩ ልዑል ምዃኑ፣ እቲ ተጠቃምነት ወይ ምቕራብ ናብ ህዝቢ ልዑል ምዃኑ ካብዚ ክንግምት ንኽእል። እዚ ክጥቀስ ዝጸንሐ ዓቕሚ ሰብ ብመንጽር ብዝሖም፣ ዝርግሐኦም፣ መቕርሐኦም ከመይ እዩ? እንታይ እንታይ እዩ ኣብ ግምት ዝኣቱ? እወ፣ እቲ ምቕርሐ ክንሪኦ ከለና ብዝተኻእለ መጠን ነቲ መንግስቲ ኤርትራ ከም ንብሎ ሓደ ካብቲ ዝወስዶ ክስታይ ፍትሓዊ ዝኾነ ማሕበራዊ ኣገልግሎት ምምቕራሕ ዝብል ክስታይ ስለ ዝኣምር ስለ ዘለዎ ነዚ ተኸቲሉ እዩ ዝወሃብ። ኣብዚ ግዜ እዚ እቲ ምቕርሐ ክንሪኦ ከለና ብፍላይ ብደረጃታት ናይቲ ጽፍሒ ኣገልግሎት ጥዕና ክንሪኦ ዝሓሸ ኮይኑ ይስምዓኒ። ኣገልግሎት ጥዕና ናይዚ ሃገር ታሕተዋይ ጽፍሒ እንብሎ እተን ዝተሓታ መደበራት ጥዕና፣ ማእከላት ጥዕና፣ ኮማ ሆስፒታላት ዘለዎ እዩ። እቲ ካልኣይ ጽፍሒ ዝበሃል እቲ ዞባዊ መወከሲ ሆስፒታላትን ሆስፒታላት ዘለዎ እዩ። ሳልሳይ ዝበሃል ከዓ እቲ ሃገራውያን መወከሲ ሆስፒታላት ዘለዎ እዩ። ሕጂ ነዚ እንድሕር ኢና ኣብቲ ታሕተዋይ ጽፍሒ 49 ሚእታዊት ናይቲ ዓቕሚ ሰብ፣ ናይዚ ዝጠቐስኩዎ ዓቕሚ ሰብ ኣብቲ ታሕተዋይ ጽፍሒ እዩ። እዚ እንታይ እዩ ዘርእየካ? እቲ ምቕርሐ ነቲ ርሑቕ ከባብን ዘሎ ህዝቢ ከም ዝወርድ እዩ ተገይሩ። 23 ሚእታዊት ኣብቲ ላዕለዋይ ጽፍሒ ወይ ሪፈራል ሆስፒታል ዝበሃል እዩ ዘሎ። እቲ ዝተረፈ 32 ከዓ ኣብ ማእከላይ ኣብቲ ዞባዊ ሆስፒታላት እዩ ዘሎ። እዚ እንታይ የርእየካ? ብዙሕ ግዜ ብዙሓት ክኢላታት ወጻእተኛታት ዲካታት ኣብዚ ዓዲ ክመጹ ከለዉ እቲ ምቕርሐ እዚ ናህና ክርእይዎ ከለዉ መብዛሕትአን ኣብ ኣህጉር ኣፍሪቃ ብፍላይ ትሕተ ሰሃራ ኣፍሪቃ ክንርኢ ከለና ዝበዝሐ ሙያተኛ ኣብቲ ርእሰ ከተማን ዓበይቲ ከተማታት ናይቲ ሃገር እዩ ተደኪኑ ዝርከብ። እዚ ናህና ግን ከም ዝበልኮ ኣብዚ ማእከላይ ቦታ ወይ ኣብቲ ላዕለዋይ ጽፍሒ ዘሎ ኣብቲ ኣህጉራውያን እዚ ሃገራውያን ሆስፒታላት መወከሲ ሆስፒታላት ንብለን 23 ሚእታዊት ጥራይ እዩ። እቲ 49 ሚእታዊት ኣብቲ ርሑቕ ከባቢ እዩ ዘሎ። ከምኡ ስለ ዝኾነ እዩ ኸዓ እዘን ኣብ ርሑቕ ከባቢ ዘለዋ ብፍላይ መደበራት ጥዕና ንብለን ስጋዕ 200 ዝበጽሓ ዘለዋ ኣብ ርሑቕ ከባቢ ኣብኡ ስለ ዝተዋፈረ እዩ። እቲ ኤርትራ ኣብ ዝሓለፈ ናይ ሚሌኒየም ሽቶታት ምውቃዕ ጽቡቕ ኣበርክቶ ገይራ ተባሂሉ ዝጽዋዕ ኣብኡ ዘለዉ ሞያተኛታት ህዝቢ ብምሕካም፣ ህፃናት ብምኽታብ፣ ኣዴታት ብምኽታብ፣ ሕርሲ ብምክያድ ነቲ ዝተረኽበ ዓወት ክገብሩ ክኢሎም። እዚ እቲ መቕርሒ እዩ ዘረኣየና። እቲ መቕርሒ እቲ ዝበዝሐ ክፋል ዳርጋ 49 50 ሚእታዊት ኣብቲ ርሑቕ ከባቢ እዩ። ሕጂ ብምቕርሒ ጽቡቕ ኣተሓሕዛ ተገይሩ እዩ ዝኸይድ ዘሎ ክብል ይኽእል። ጽቡቕ። እዚ ክበሃል ዝጸንሐ ዓቕሚ ሰብ ኣብተን ዝተደኮና ማእከላት ወይ መሰልጠኒ ትካላት ናይ ሚኒስትሪ ጥዕና እዩ ዝካየድ። ተራን ኣበርክቶን ናይዘን ማእከላት እዚአን ከመይ ኣሎ? ብዓቕምን ብናይ መሳርሕን መምሃራንን ከ ከመይ ኩነታት ርከባ? እዘን መሰልጠኒ ማእከላት እንድሕሪ ኢና ካብቲ መጀመርያ ኣቐድም ኣቢልና እውን ተንክፍ ኣቢልናያ ነበርና። ኣብዚ ግዜ እዚ ከም መሰልጠኒ ማእከል ኮይነን ዘገልግላ ዘለዋ ቤት ትምህርቲ ነርስ ኣስመራ፣ እዛ ብ1955 ዝቖመት እያ። ቤት ትምህርቲ ተሓጋገዝ ነርስ ኣስመራ ብ66 ዓመተ ምህረት ዝቖመት እያ። ቤት ትምህርቲ ተሓጋገዝ ነርስ መንደፈራ ኣብ 2003 ዝቖመት እያ። ቤት ትምህርቲ ተሓጋገዝ ነርስ ባረንቱ ኣብ 2006 ዝቖመት እያ። ቤት ትምህርቲ ተሓጋገዝ ነርስ ጊንዳዕ ኣብ 2008 እያ። ጀክኡ ኮሌጅ ጥዕናዊ ስነ ፍልጠት ኣብ 2005 ዝቖመ፣ ዳሕራይ ናብ ኮሚሽን ላዕለዋይ ትምህርቲ ዝኸደ፣ ኦሮታ ኮሌጅ ሕክምና እውን ከምኡ ኣብ 2003 2004 ዝቖመ፣ ዳሕራይ ናብ ኢንስቲትዩት ላዕለዋይ ትምህርቲ ዝኸደ እዩ። ኣብዚ ብኦሮታ ኮሌጅ ሕክምና ጥዕናዊ ስነ ፍልጠትን ተባሂሉ ከዓ ይፅዋዕ። ሕጂ ነዘን ኣብ ትሕቲ ሚኒስትሪ ጥዕና ዘለዋ ትካላት መሰልጠኒ እንድሕር ኢና፣ መብዛሕተን ኣብ ዞባታት እየን ዘለዋ። ኣብ ዞባታት እቲ መጀመርያ ተደኪነናሉ ዘለዋ ቦታታት ክንርኢ ከለና፣ መሰልጠኒ ማእከል መንደፈራ ኣብቲ ናይ ቀደም ሆስፒታል መንደፈራ ዝነበረ ትካል እያ ዘላ። ጊንዳዕ እውን ኣብ ናይ ቀደም ሆስፒታል ጊንዳዕ ዝነበረ ቦታ እያ ዘላ። ሓንቲ ዘመናዊ ህንፃ ዝተሰርሐላ ቤት ትምህርቲ፣ ቤት ትምህርቲ ተሓገዝ ነርስ ባረንቱ እያ። ብጀክኡ ሕጂ እውን ኣብ ኣስመራ ቤት ትምህርቲ ተሓጋዝ ነርስ ገጀረት ራብዓይ ኣብዚ 2024 ቆይማ ትርከብ ኣላ። ሕጂ እዚኣተን ብወገን መምሃራነን ብወገን መሰልጠኒ ናውተን ክንሪአን ከለና ደሓን ዝኾነ ትሕዝቶ ዘለወን እየን። ብቑዓት መምሃራን ኣለውወን። በብግዚኡ እቶም መምሃራን ብቕዓቶም ንኸዕብዩ በብግዚኡ ስልጠናታት ከም ዝወስዱ ንገብር ኢና። ምስ ሚኒስትሪ ትምህርቲ ብምርድዳእ እውን እዚ ናይ ፔዳጎጂ ንብሎ ናይ መምህርና ትምህርቲ ከም ዝወስዱ ንገብር ኢና። እዚ ነተን ኣብያተ ትምህርቲ ጽቡቕ ሓገዝ እዩ። ምናልባት እቲ ትሕተ ቅርጺ ናይ ገሊአን ከምቲ ዝድለ ከይከውን ይኽእል፣ ግን ብወገን ዓቕሚ መምሃራንን መሳለጥያን እኹል ቀረብን ኣለዎን ክብል ይኽእል። ጽቡቕ። ዶክተር ብርሃነ፣ ከምዚ ክጥቀስ ዝጸንሐ፣ ኣብ ምዕባል ዓቕሚ ሰብ ሚኒስትሪ ጥዕና ዘለዎ ብድሆታት እንታይ እንታይ ይመስል? ንመፍትሒኦም ዝተገብረ ወይ ዝውጠን ወይ ዝሕሰብ ከ እንታይ ኣሎ? ብድሆታት እንድሒልና፣ ኩሉ ግዜ ስራሕ እንተልዩ ብድሆ ክህሉ ባህርያዊ እዩ ይመስለኒ። ንዓቕሚ ሰብ ዝምልከት ብዙሑን ዝርጋሐን እውን ኣጻፊፍካ ኣብ ምሓዝ ኣብ ኩለን ዞባታትን ማእከላይ ቤት ጽሕፈትን ይግበር እዩ። ዝሓሸ ኮምፒውተራዊ ትሕዝቶ ዘለዎ ዳታቤዝ ኣለና። ምናልባት ኣብዚ ከም ሃጓፍ ክረአ ዝኽእል ኣብ ንኡሳን ዞባታት ደረጃ ክወርድ ኣለዎ ዝብል ርእይቶ ኣለና። እንተደይ ኮይኑ ኣብ ዞባታትን ኣብ ማእከላይ ቤት ጽሕፈትን ጽፉፍ ዝኾነ ዳታቤዝ ናይ ዓቕሚ ሰብ ኣሎ። መን ኣበይ ኣሎ፣ ኣበየናይ ትካል ኣሎ፣ መዓስ ኣትዩ፣ ኩሉ እዚ ክፍለጥ ይከኣል እዩ። እዚ ሕጂ እንታይ እዩ? ናብ ንኡሳን ዞባታት ደረጃ ንክወርድ ኢና ንደሊ። እቲ ካልኣይ ዝርግሐ ሞያዊ ዓቕሚ ኣብ ቀረባን ርሑቅን ምምዕርራይ። ከም ዝበልክዎ እቲ ዝርግሐ ጽቡቕ እኳ እንተኾነ፣ ብፍላይ ኣብቶም ላዕለዎት ክኢላታት እንድሕር ኢና እቲ መቕርሐ ገና ምስጓም ዘድልዮ እዩ። እዚ ክብል ከለኹ እንታይ እዩ? ብደረጃ ስታንዳርድ ደረጃ ናይ ሚኒስትሪ ጥዕና ዝወፀ ሓንቲ ዞባዊ መወከሲ ሆስፒታል እንታይ እንታይ ዓይነት ሞያተኛታት ክትሕዝ ኣለዋ ፍሉጥ እዩ። ክንደይ ቁፅሪ ፍሉጥ እዩ። ነዚ ክንብል ከለና ሓኪም ዓይኒ ክህልዋ ኣለዎ፣ ሓኪም ስኒ ክህልዋ ኣለዎ፣ ሓፈሻዊ ሓካይም ክህልዋ ኣለዎ፣ ስፔሻሊስት ናይ መጥባሕቲ፣ ስፔሻሊስት ናይ ማህፀን፣ ስፔሻሊስት ናይ ዓይኒ፣ ስፔሻሊስት ናይ ህፃናት ክህልዋ ኣለዎ። ሕጂ ኩለን ኣለወን ዶ እንተኢልካየን ዘይብለን ኣለዋ ገሊአን። ንገሊአን ንመብዛሕትአን ግን ካብዘን ሽዱሽተ ዞባታት እንተርኢና ነማልኣለን ኢና። እዚ ሓደ ካብቲ ብድሆ ነዚአን ንምምላእ ብድሆ እዩ። እዚ ሕጂ በዚ ሕጂ ዝካየድ ዘሎ ናይ ድሕረ ምረቓ ትምህርቲ ኣብ ኮሌጅ ሕክምና ጥዕና ኣብ ኣስመራ ዝካየድ ዘሎ ግን ሸውዓተ ዓይነት ናይ ስፔሻሊስት ሕክምና ድሕረ ምረቓ ይካየድ ኣሎ። ሚኒስትሪ ጥዕና ከዓ ኣብኡ እትዩ የምህር ኣሎ። ሓካሚ ዓይኒ ነምህር ኣለና። ስፔሻሊስት ናይ ማህፀን ነምህር ኣለና። ስፔሻሊስት ናይ መጥባሕቲ ነምህር ኣለና። ስፔሻሊስት ናይ ህፃናት ይመሃሩ ኣለዉ። ብጀካ ስፔሻሊስት ናይ ስነ ሕማም ፓቶሎጂ ንብሎ ነምህር ኢና። ስፔሻሊስት ናይ ራዲዮሎጂ ነምህር ኢና። ሕጂ እዞም ዝመሃሩ ዘለዉ ምስ ወፁ እቲ ንደልዮ ምቕራሐ ኣብተን ዞባታት ክመዓራረ ይኽእል እዩ። ንግዚኡ ከዓ ንገሊአን ዋላ ካብ ወፃኢ ቆፂርና ኢና ነስርሓለን ዘለና፣ ብወፃእተኛታት ጌርና ነስርሕ ኣለና። ካልእ ሓደ ካብቲ ከም ዕብየት ክረአ፣ ከም ብድሆ ክረአ ዝኽእል ጎደና ዕብየት ናይ ሞያተኛታት እዩ። ሞያተኛ ሓንሳብ ተማሂሩ ኣብ ስራሕ ምስ ተዋፈረ ስቕ ኢልካ ኣይትገድፎን ኢኻ። ናቱ ዕብየት ካሪየር ፓስ ንብሎ እዚ ክስርሓሉ ዘለዎ እዩ። ነዚ እዩ ከዓ ሚኒስትሪ ጥዕና ብዝተኻእሎ መጠን ነቶም ሞያተኛታቱ ከዕብዮም ዝፅዕር። እዚ ከዓ እንታይ እዩ? ዲፕሎማ ነርስ ዝነበረ ናብ ዲግሪ ኣብ ኮሌጅ ነምህሮም ኣለና። ሓኪም ዝነበረ ናብ ስፔሻሊስት ይመሃር ኣሎ። ምናልባት ክድፍኣሉ ዘለዎ ነዞም ታሕተዎት ሌቨል ዘለዉ፣ እዞም ተሓገዝ ነርስ ንብሎ፣ ብሰርቲፊኬት ሌቨል ዘለዉ ብዙሕ ግዜ ዝሓትዎም ስለ ዝኾነ ነቲ ምዕባዮም ሚኒስትሪ ጥዕና ዝሓስበሉ ዘሎ ጉዳይ እዩ። ሕጂ እዚ ሓደ ከም ግዜያዊ ብድሆ ኮይኑ ክረአ ይኽእል። ካልእ ዋሕዲ ኣብ ፍሉያት ዓይነት ሙያ ኣብ ሃገር ኣሎ። ዋሕዲ ክንብል ከለና እንታይ እዩ? ዋላ እኳ ነቶም ዘለውና ሃጓፋት ብወፃእተኛታት ቆፂርና ነስርሕ እንተለና፣ ብፍላይ ምስ ምብዛሕ ሕማማት፣ ሕማም ሽኮርን ልዑል ፀቕጢ ደምን ኣብዚ ሃገር፣ ሕማማት ልቢ፣ ዓይንን እንዳበርትዐ እንዳወሰኸ ይኸይድ ኣሎ። ነዚ ክኸውን፣ ነዚ ኣብዚ ክዋፈሩ ዝኽእሉ ከም ክኢላታት ናይ ልቢ፣ ካርዲዮሎጂስት ንብሎም፣ ክኢላታት ናይ ዓይኒ፣ ሬቲናል ፕሮብለምስ ክሕክሙ ዝኽእሉ፣ ናይ ዓፅሚ፣ ኣብዚኣቶም ገለ ገለ ብድሆታት ይረኣዩ። ነዚ ከዓ እቲ ሚኒስትሪ ብኣግኡ ፈሊጥዎ ኣድረስ ክገብሮ ይፍትን ኣሎ። ካልእ ምናልባት ክጥቀስ ዝእል እንታይ እዩ? ናብ ሚኒስትሪ ጥዕና ዝኣትዉ ሞያተኛታት ብውጥን ናይቲ ሚኒስትሪ ጥዕና ክኾኑ ኣለዎ። ከምቲ ዝበልኩኻ ናይ 5 ዓመት ውጥን ነውፅእ ኢና። ክንደይ ዓይነት ሞያተኛ ኣብ ዓመት ነምህር ስኑድ እዩ። ብኡ ክኸውን ኢና ንመርፅ ንሕና። ሓደ ሓደ ግዜ ልዕሊ ዓቕምና፣ ልዕሊ እቲ ዘሎ ሃጓፍ ቦታ ዘሎ ናይ መሰልጠኒ ማእከላት እንተኾይኑ፣ ገለ ገለ ሃጓፋት ሽግራት የምፅእ እዩ። እዚ ከምኡ ክኸውን ሓደ ካብቲ ብድሆ ክብሎ ክእል። ካልእ ኣብ መንጎ እቲ ተጠቃሚ ኣካል ሚኒስትሪ ጥዕና፣ ኮንሱመር እዩ ሚኒስትሪ ጥዕና፣ ኣብቶም ትሬኒንግ ኢንስቲቱሽንስ ብፍላይ ካብ ሚኒስትሪ ጥዕና ወፃኢ ዘለዉ ጥቡቕ ዝምድና ምምስራት ሓደ ካብቲ ዝድለ ኩነት እዩ ማለት እዩ። ጥቡቕ ዝምድና ምስ ዝህሉ እተን መሰልጠኒ ማእከላት ንሕቶ ናይ ሚኒስትሪ ጥዕና፣ ንጠለብ ናይ ሚኒስትሪ ጥዕና ንኸማልኣ መታን ክኽእላ ምትሕግጋዝ ክግበር፣ ብወገን ሚኒስትሪ ጥዕና እውን ንዓኣተን ዝጎደለን እንተልዩ ክምልእ፣ እዚ ሓደ ክጥቀስ ይከኣል። ካልእ ኣብ ሚኒስትሪ ጥዕና ሓደ ስጋብ ሕጂ ክስርሓሉ ጸኒሑ ሙሉእ ሙሉእ ዘይተዓወትናሉ ቅያር ፖሊሲ እዩ። እዚ ትራንስፈር ፖሊሲ ንብሎ። ሓደ ሰብ ምስ ተመደበ ናብ ርሑቕ ከባቢ እዩ ዝኸይድ። ንክንደይ ዓመት እዩ ንርሑቕ ከባቢ ዝኸይድ? ስጋብ ሕጂ ብፖሊሲ ደረጃ እቲ ቅያር ናይ ቅያር ፖሊሲ ተወዲኡ ኣይወፀን ዘሎ። እዚ ከም ሃጓፍ ክረአ ይከኣል። ሕራይ ዶክተር፣ ስለቲ ዝሃብካና ሰፊሕ መብርሂ ብስመይን ብስም ተኸታተልቲ ነመስግነካ። ርሑስ በዓል ናጽነት ደጊመ እብለካ። የቐንየልና። ኣነ እውን ርሑስ በዓል ናጽነት ንኹላትኩም፣ ንህዝቢ ኤርትራ ውሽጥን ወፃእን ዘሎ፣ ንሓይልታት ምክልኻል፣ ንኣባላት ሚኒስትሪ ዜና። የቐንየልና። ክቡራት ተኸታተልትና፣ ናይ ሰዓት እዚ መደብና ኣብዚ ፈጺመ ኣለኹ። ኣብ ዝመጽእ ብኻልእ ክንራኸብ ኢና። ሰላም።